ኣብ ናተይ ትብሎ ቢዝነስ እንዳሰርሐኻ ክትነብር ብዘየገድስ እንታይ ዓይነት ቢዝነስ እዩ፣ ኣብ ናይ ፋይናንሻል ኢንዳስትሪ ድዩ፣ ንኣብነት ሪሌተር ኮንካ ዲኻ፣ ፋይናንሻል ኣድቫይዘር ኮንካ ዲኻ፣ ወይ ሞርጌጅ ብሮከር ኮንካ ዲኻ፣ ወይ ኣካውንታንት ኮንካ ዲኻ፣ ወይ ድማ ኣብ ሆስፒታሊቲ ድዩ፣ ወይ ኣብ ሜዲካል ድዩ፣ ኮታ ኣብ ዝተፈላለየ ዓውዲ ብዘየገድስ ኣበየናይ ቢዝነስ ኣውፂእኻ፣ ናተይ ትብሎ ቢዝነስ ኣውፂእኻ ራን እናገበርካ እሞ ከዓ ንብዙሕ ግዜ ክትከይድ ምስ ትደሊ ወይ ድማ ሓደ ሳክሰስፉል ቢዝነስ ክሬት ክትገብር ምስ ትደሊ፣ I'm pretty sure እዚኣ ቪድዮ ንዓኻ እያ ማለት እዩ፣ ወይ ድማ ንዓኺ እያ ማለት እዩ። ምክንያቱ ኣብዚኣ ቪድዮ ሓደ ብሓደ ዝርዝራት ክንርኢ ኢና፣ ከመይ ጌርካ ኢኻ ኣንተርፕረነርሺፕ ክትከውን ትኽእል፣ ወይ ድማ ጎደና ኣንተርፕረነርሺፕ ሲ ከመይ ጌርካ ኢኻ በቲ ዝሓሸ መገዲ ክትከደሉ ትኽእል፣ ወይ ድማ እቲ ዝበለፀ ማለት እዩ። እዚአን ንሪአን ዘለና ሃገራት ካፒታሊዝም ዝበሃላ ከም በዓል ኣውሮጳ ይበልወን፣ ካናዳ፣ ኣሜሪካ ብዓባያ ማለት እዩ፣ ኣደ ካፒታሊዝም ብምልአን ምስጢር ዕቤተን እንታይ ኢልኩም ምስ ትሓቱ፣ ከም ሃገር ይኹና ከም ውልቀ ሰብ ኣንተርፕረነርሺፕ ዝበሃል ማለት እዩ። ኣንተርፕረነርሺፕ ከ እንታይ ማለት እዩ? ብዘየገድስ ናይ 100 ዶላር ይኹን ናይ 1000 ዶላር፣ ናይ ሚልዮን፣ ናይ 2 ሚልዮን ዶላር ከመይ ጌርካ ሶሉሽን ፈቲሕካ ክትዓብየሉ ትኽእል እምበር ከምዚ ኩዊክ ሃተብትመሉ ወይ ድማ ገንዘብ ተምፃሉ መገዲ ኣይኮነን ማለት። ስለዚ ኣንተርፕረነርሺፕ ክንብል ከለና ኩሉ ግዜ ከመይ ጌርና ክንዓብየሉ ንኽእል ወይ ድማ ከመይ ጌርና ገዛእ ርእስና ኮይና ሲ ንናይ ካልኦት ሰባት ፀገም እንፈትሓሉ ጎደና ብዛዕባኡ ኢና ኣስፊሕና ክንዛረብ ማለት። ስለዚ ኣብ ቢዝነስ እንተለኻ ኮንካ ብዘየገድስ ኣብ ናይ ፅሬት ድዩ፣ ኣብ ናይ ኮንስትራክሽን ድዩ፣ ኣብ ናይ ፋይናንስ ድዩ፣ ኣብ ናይ ሆስፒታሊቲ ድዩ፣ ኣብ ሬስቶራንት ድዩ፣ ኣብ ኦንላይን ድዩ፣ ብዘየገድስ እዚኣ ቪድዮ ክሳብ መወዳእታ ክትከታተልዋ ብትሕትና ይላቦ ማለት እዩ። ሰላምታ ኣይረሳዕኹን ክቡራት ተኸታተልቲ ናይ ኤሪ ኢንቨስቲንግ። ከም ኩሉ ግዜ ኣገዳሲ ትምህርቲ ንስቶክ ማርኬት ይኹን ወይ ድማ ብዛዕባ ወፍሪ፣ ብዛዕባ ፋይናንስ ክትመሃሩ ምስ ትደልዩ ኣብ ቀዳመይቲ ሊንክ ዲስክሪፕሽን ድሕር ኣቲኹም ብዛዕባ ኤሪ ኢንቨስቲንግ ወይ ድማ www.eriinvesting.com ድሕር ኣቲኹም ሙሉእ ስልጠና ንናይ ወፍሪ፣ ንናይ ስቶክ ማርኬት ከመይ ጌርና ገንዘብና ነዋፍር፣ ከመይ ጌርና ቅድሚ ምውፋርና ክንገብሮ ዘለና ዝብሉ ስፍሕ ዝበለ ትምህርቲ ክትረኽቡ ትኽእሉ ኢኹም ማለት እዩ። So with that being said፣ እንታይ ማለት እዩ ኣንተርፕረነርሺፕ ወይ ድማ መን እዩ ኣንተርፕረነርሺፕ ክኸውን ዝደሊ? Whoever ካብ ሰዓት 9 ተቖፂርካ ክሳብ ሰዓት 5 ሰሪሕካ ክወፅእ ዝደሊ ሰብ እንተሃልዩ ኮይኑ፣ ወይ ድማ ወፂእካ ናተይ ትብሎ ሬስቶራንት ድዩ ወይ ናተይ ትብሎ ዱካን ድዩ ወይ ናተይ ትብሎ ትካል ድዩ ድሕር ከፊትካ ኣለካ ኮንካ፣ እዚኣ ቪድዮ ብልክዕ ንዓኹም እያ ማለት እዩ። So ኣንተርፕረነርሺፕ ብሓፂር ጎደና ከይድካ ገንዘብ ተምፃሉ ዘይኮነ፣ ከምቲ ዓንተወይ ዝበልክዎ ንነብስኻ ኮይንካ ንናይ ካልኦት ሰባት ፀገማት ክትፈትሕ ከለኻ ማለት፣ which is responsibility ተሰኪምካ ናትካ ፀገምን ናይ ካልኦት ሰባት ፀገም ክትከፍት ወይ ድማ ክትፈትሕ እንድሕር ክኢልካ ኣንተርፕረነር ኮይንካ ኣለኻ ማለት። ብዘየገድስ ፀገም ክሳብ ክንደይ ዕቤቱ ማለት እዩ። ሕጂ ዘሎ ፅቡቅ ነገር እንታይ? መጠን ዝዓበየ ፀገም ዝፈታሕካዮ መጠኑ ከዓ ገንዘብ ትረክብ ማለት እዩ። ንኣብነት ኤሎን ማስክ እንድሕር ሪኢኹሞ ናብ ማእለያ ዘይብሉ ፀገማት ፈቲሑ ኣሎ፣ ኤሌክትሪክ ማኪናታት ፈቲሑ ኣሎ፣ ናይ ዋይፋይ ፈቲሑ ኣሎ፣ ናይ ስታርሊንክ፣ ማእለያ ዘይብሉ ፀገማት ስለ ዝፈትሐ ማእለያ ዘይብሉ ገንዘብ ከምፅኡ ኢሉ ማለት እዩ። እቲ ንእሽተይ ፀገም ዝፈትሐ ንእሽተይ ገንዘብ የምፅእ፣ እቲ ዓቢ ፀገም ዝፈትሐ ዓቢ ሃብትን ዝናን ኩሉ ነገራትን ከዓ ይረክብ ማለት እዩ። So ሳክሰስፉል ወይ ድማ ዕዉታት ክንከውን ምስ ንደሊ ብዘየገድስ ኣበየናይ ትካል ኣለና ከም ዝበልኩ ዓንተ ወይ እቲ ቀዳማይ ክንገብሮ ዘለና ንፁር ዝኾነ ራእይ ክህልወና ኣለዎ ማለት እዩ። ራእይ ክብል ከለኹ እንታይ ዓይነት ፅልዋ ኢና ኣብዚ ምድሪ ክንገድፍ ደሊና ዘለና ማለት እዩ። So ask yourself፣ ገዛእ ርእስና ክንሓታ ዘለና ሕቶ ኣሎ ማለት እዩ። ብሓቂ እንታይ ዓይነት ድኳን ከፊተ ድየ፣ ናብ ሬስቶራንት ገለ ድየ፣ ኣነስ እንታይ ዓይነት ፅልዋ እየ ክገድፍ ዝደሊ ዘለኹ ኣብዚ ምድሪ ኢልና ክንሓትት ክንክእል ኣለና። ካሊእ እንታይ ዓይነት ፀገም እየ ክፈትሕ ዝደሊ ዘለኹ? ምክንያቱ ፀገም ከይፈታሕኻ ክትህብትም ኣይትኽእልን ኢኻ ወይ ድማ ክትዓቢ ትኽእል ኢኻ ማለት እዩ። ሳልሳይ ክንሓቶ ዘለና እንታይ እዩ? ካብ ሎሚ 3፣ 5 ወይ ድማ 10 ዓመት ሲ ብፋይናንሳዊ ድዩ ብማሕበራዊ ድዩ ብኩሉ መዳይሲ ገዛእ ርእሰይ ኣበየ ክረኽባ ዝደሊ ኢልና ክንሓትት ክንክእል ኣለና ማለት እዩ። ስለዚ እዚ እንድሕር ፈሊጥና ብግቡእ እንድሕር ፅሒፍናዮ ብዘየገድስ እቲ መገዲ ዝኸበደ ይኽበድ ክንበፅሖ ንኽእል ኢና ማለት። ስለዚ ኩሉ ግዜ ኣእምሮና ከነዘኻኽሮ ንኽእል ኢና። The more ኣእምሮና ዘዘኻኽርናዮ እንታይ ከምፃልና ይመስልኩም? The more ናትና ፎከስ ኣብ ሓደ ክኸውን እዩ ማለት እዩ። እንተዘይኮይኑ ግን እዚ ሓንቲ ትጅምር፣ ሎማዓንቲ ሬስቶራንት ትጅምር፣ ግድፍ ኣቢልካ ድሕሪ ሰሙን ናብ ሪል ስቴት ትኸይድ፣ ድሕሪ ሰሙን ናብ ኢንሹራንስ ትመፅእ፣ ድሕሪ 2 ሰሙን ናብ ገዛ ትገዝእ፣ ጠቕላላ ጠቕላላ ኣንፈቱ ዝጠፍኦ ሰብ ኢኻ ትኸውን ማለት እዩ። እንድሕር ንፁር ቪዥን ወይ ድማ ራእይ እንተዘይብልካ ኩሉ ግዜ ሕልኽልኽ ዝበለ ናብራን ሕልኽልኽ ዝበለ ውሳነታትን እንዳወሰንካ ኢኻ ትነብር ማለት። ስለዚ እታ ቀዳመይቲ ክንገብራ ዘለና ንፁር ዝኾነ ራእይ ወይ ድማ ክሊር ዝኾነ ቪዥን ክህልወና ኣለዎ ማለት እዩ። ስለዚ ንፁርነት ክህልወካ ኣለዎ ኣብ ናትካ ራእይ ማለት እዩ። እቲ ካልኣይ ብልክዕ ሓላፍነት ናይ ዕቤትካ ንስኻ ክትስከም ኣለካ ማለት እዩ። ሓላፍነት ናይ ዕቤትካ ክብል ከለኹ ኣንተርፕረነር ማለት መራሒ ማለት እዩ። ኣንተርፕረነር ማለት ንብዙሓት ሰባት ሊድ ዝገብርን ንብዙሓት ሰባት ፀገማት ዝፈትሕን ማለት እዩ። ካስተመር ሰርቪስ ምቕባል ድዩ፣ ናይ ሰባት ፀገማት ድዩ፣ ናይ ሊደርሺፕ ድዩ፣ ናይ ኮንፍሊክት ሬዞሉሽን ድዩ፣ ማልያ ዘብሉ ነገራት ኣብ ማእኸል ተምፅእ ማለት እዩ። እሱ ስለ ዝኾንካ ባዕልኻ CEO ክትከውን ትኽእል ኢኻ፣ ባዕልኻ ኤምፕሎይ ክትከውን ትኽእል ኢኻ፣ ባዕልኻ CFO ክትከውን ትኽእል ኢኻ። ነዚ ኩሉ ነገር እዚ ከንፀባርቕ ዝኽእል ወይ ድማ ክሕዝ ዝኽእል ብቕዓት ክትጥሪ እንድሕር ኮይንካ ናይ ሓላፍነትካ ሪስፖንሲቢሊቲ ክትወስድ ክትክእል ኣለካ። ናይ ዕቤትካ ሓላፍነት ክትወስድ ክትክእል ኣለካ ማለት እዩ። ናይ ዕቤትካ ሓላፍነት ክብል ከለኹ እንታይ እዩ? መፅሓፍቲ ናይ ምንባብ፣ ኣብ ናይ ሊደርሺፕ፣ ኣብ ናይ ቢዝነስ፣ ኣብ ናይ ሳይኮሎጂ፣ እዚ ግዴታ እዩ ማለት እዩ። ግድን ዩኒቨርሲቲ ወይ ድማ ኮሌጅ ምኻድ ኣድልየካ። እንታይ ደኣ መፅሓፍቲ ኣብ ናይ ምሕደራ፣ ኣብ ናይ ቁጠባ፣ ኣብ ናይ ቢዝነስ፣ ኣብ ናይ መሪሕነት ከተንብብ ክትግደድ ኢኻ ማለት እዩ። ስለዚ እዚ ሓላፍነት ከኣ ንስኻ ሊስን ቦድካስት፣ ቦድካስት ከምዚ ሕጂ ትሰምዕዎ ዘለኹም ቪዲዮስ ኣገደሲ ዝኾኑ ቦድካስት ድዩ ቪዲዮታት ድዩ ክንሰምዕ ክንክእል ኣለካ ማለት እዩ። እዚ እንድሕር ሰሚዕካ ፎር ሹር እንታይ ይኸውን፣ ኩሉ ግዜ ኣፕ ቱ ዴት ዝኾነ ኢንፎርሜሽን ክህልወካ እዩ። ኣርቲፊሻል ኢንተሊጀንስ ብኸመይ ትጥቀመሉ ናብ ናትካ ቢዝነስ ሞዴል ናትካ ከመይ ጌርካ ሪዲዛይን ትገብሮ፣ ብዙሕ ነገራት ክትረክብ ትኽእል ኢኻ ማለት እዩ። ካልኣይ ጆርናል ምግባርካ ማለት እዩ። ነቲ ዝሓለፍካዮ ጉዕዞ መታን ካልኣይ ግዜ ካይትደግሞ ወይ ድማ ደቅኻ ይኹን ወይ ካልኦት ሰባት መታን ካይደግሞ እንታይ ምግባር እዩ፣ እናፀሓፍካዮ ካብ ምኻድ ማለት እዩ። ስለዚ ኣብ ህይወት ኩሉ ዝደለናዮ ነገር ኣይኮናን ንረክብ ማለት እዩ። እንታይ ደኣ ኩሉ ዝለመድናዮ ልምድታት ወይ ድማ ንኽተሎም ልምድታት ዘምፅዎ ውፅኢትና ንረክብ ማለት እዩ። ምናልባት እንድሕር ገንዘብ ምሕሻሽ ልምዲ ኣለካ ኮይኑ ወላ ገንዘብ ክትብትም ትደላ ክትብትም ኣይትኽእልን። ምክንያቱ ዘዘምፀኻዮ ገንዘብ ከተጥፍኦ ክትሕሽ ኣለካ። ስለዚ ልምድታትና ብምቕያርና ኢና እንታይ ንገብር፣ ነቲ ናትና ውፅኢት ንቕይሮ ማለት። ስለዚ ልምድታትና ክንቅይር ክንክእል ኣለና ማለት። ኣብ ዕቤት ዘለና ኣረኣእያ ኣግረሲቭ ክኸውን ኣሎ፣ ስሱዓት ክንከውን ኣለና። ንኽንዓቢ፣ ንኽንመሃር፣ ንኽነንብብ፣ ኮርስ ንኽንወስድ ስሱዓት ክንከውን ክንክእል ኣለና ማለት። ሕጂ ብዙሓት ሰባት ርእየ ኣዝዮም ኣዝዮም ንናይ 50 ቅርሺ ናይ ኮርስ ናይ 100 ቅርሺ፣ ዋ እሞ ከምዚ እንድያ እሞ 100 ቅርሺ ኮይና እዚኣ መፅሓፍ 20 ቅርሺ ኮይና ክብሉ ይርእየ ማለት እዩ። እዚ ግን ኣብ ኣንተርፕረነርሺፕ ኣይሰርሕን ማለት እዩ። ኣንተርፕረነርሺፕ ክትከውን ተደሊኻ፣ ቢዝነስካ ዲቨሎፕ ክትገብር ተደሊኻ፣ ሓንቲ ድኳን እንተላትካ ከመይ ጌርካ ኣርባዕተ፣ ሓሙሽተ፣ 10 ድኳን ክትገብረን ተደሊኻ፣ ወይ ሓንቲ ሬስቶራንት እንተላትካ ከመይ ጌርካ ሓሙሽተ ሽዱሽተ ሬስቶራንት ትገብረን፣ ሓንቲ ገዛ እንተላትካ ከመይ ጌርካ ኣርባዕተ ሓሙሽተ ገዛ ትገብረን፣ እንድሕር 10,000 ሳብስክራይበር ኣለውኻ ከመይ ጌርካ 30፣ 40፣ 50፣ 100,000 ሳብስክራይበር ትገብረን፣ እዚ ክላስ ትሬኒንግ ብምውሳድ ጥራይ ኢኻ ክትገብሮ ትኽእል ማለት እዩ። ትም ኢልካ ብስራሕ ጥራይ ኣይኮን ማለት እዩ። ሶ እንታይ ዝበሃል ኣሎ፣ ወይ በቲ ስማርት ስራሕ ጥራይ፣ ስማርት ወርከር ጥራይ ዘይኮንካ ትሰርሕ ዘለካ፣ ሃርድ ወርክን ስማርት ወርክን ብሓንሳብ እዩ ዝኸድ ማለት እዩ። እንድሕር በሊሕ ሓሳባት ኣለውኻ ኮይኖም እሞ ከዓ እንድሕር if you pay the price፣ ሶ ግድነት ክትዕወት ትኽእል ኢኻ ማለት እዩ። ሳልሳይ መንነትካ ምፍጣር ማለት እዩ፣ ወይ ድማ መንነትካ ምስራዕ ማለት እዩ። ሶ build your identity። እንታይ ማለት እዩ build your identity? ኮንፊደንስ፣ ርእሰ ተኣማንነትካ ከመይ እዩ? ከም መራሒ፣ ከም ኣፍራዪ ከመይ ዓይነት ርእሰ ተኣማንነት እዩ ዘለካ ማለት እዩ። ተፃዋርነትካ፣ ተፃዋርነት ናይ ምንታይ? ናይ ሪጀክሽን። ሰባት ዘይክገዝኡልካ ክእሉ እዮም። ተለባት ቴሌፎን ደዊልካሎም ክዓፅውካ ክእሉ እዮም። ምክንያቱ ብካሊእ እዮም ዝፈልጡኻ ነይሮም። ንኣብነት ብተዋዛይ ሰብ ዝፈልጡኻ እንድሕር ነይሮም፣ ሎማዓንቲ ነዋት ኣነ ማእከለ ፋይናንሻል ኣድቫይዘር ክኾን እየ ወይ ድማ ኣብ ፋይናንሻል ኢንዱስትሪ ኤጀንት ኮይነ ክሰርሕ እየ ወይ ድማ ኣብ ሞርጌጅ ብሮከር እንድሕር ኢልካ፣ ምናልባት ንሓደ ሰብ ደዊልካ ሄይ ብዛዕባ ፋይናንስ ክሕግዘካ ደሊ እንተኢልካ ክስሕቐካ እዩ። ምክንያቱ ብሰሓቕ ዝፈልጠካ ሰብ ስለ ዝኾነ ሕጂ ጥር ኢልካ ንዓኻ ክቕበለካ ኣይክእልን እዩ። እንታይ ደኣ ክትገብር ኣለካ? ርእሰ ተኣማንነትካ ክትፈጥር ኣለካ። ርእሰ ተኣማንነትካ ክትዕቢ እንድሕር ኮይንካ ከዓ ብምንታይ እዩ ዝመፅእ? ብክእለትን ብሞያን እዩ ዝመፅእ። ትም ኢልካ ኮንፊደንስ ክህልወኒ ኢልካ ኮንፊደንስ ክህልወካ ኣይክእልን። እንታይ ደኣ ብፍልጠት ኣብቲ ዘለካ ዓውዲ the more ፍልጠት ኣኩሙሌት ዝገበርካ ክትዓቢ ትኽእል ኢኻ ማለት እዩ። ከምኡ እውን ኢሞሽናል ኮንትሮል ማለት እዩ። መቸም ፍርሒ፣ ትዕቢት፣ ስስዐ ማእለያ ዘይብሉ ህይወት ሰባት እዩ ዝወስድ ዘሎ ማለት እዩ። ካብ ፍርሒ፣ ካብ ስስዐ፣ ካብ ኢጎ፣ ብፍላይ ኣብ ሰዓት እዚ ኢጎ ኣዝዩ ንሰባት፣ ብዙሓት ሰባት ይሃሲ ኣሎ። እስከ ከምኡ ዘጋጥሞም ሰባት ኣይረኣኹም እንዲኹም? ሰብ ቢዝነስ በልዎም ወይ መምሃራን በልዎም ወይ ሰብ ትካል በልዎም፣ ብሰንኪ ትዕቢት፣ ብሰንኪ ፍርሒ፣ ብሰንኪ ኢሞሽናል ወይ ድማ ስምዒታውያን ብምዃን ዝኸስርዎ ገንዘብ ይኹን ዝኸስርዎ ሃብቲ ማእለያ ዝበሃል የብሉን ማለት እዩ። ንስኻ ወይ ንስኺ ግን ነዚ መታን ከየጋጥመካ እንታይ ክትገብር ኣለና? ኢሞሽናል ኢንተሊጀንት ናትና ክንፈጥር ክንክእል ኣለና ወይ ድማ ኮንትሮል ክንገብር ኣለና ማለት። ስለዚ build your identity ወይ ድማ መንነት ናትና ክንፈጥር ኣለና። መንነት በልኩ ከዓ መንነትካ ኤርትራዊ ወይ ድማ ሓማሴን ሰራየ ወይ ድማ ትግርኛን ምባል ኣይኮንኩ። እዚ መንነት እዩ። እዚ ናይ ሓበራዊ መንነት እዩ። ናይ ውልቅኻ መንነት ክትፈጥር ክትክእል ኣለካ። ንስኻ ከም ሰብ መን ኢኻ? ርእሰ ተኣማንነትካ ከመይ እዩ? ክትዛረብ ከለኻ፣ ክትሓስብ ከለኻ፣ ክትውስን ከለኻ፣ ምስ ሰባት ኮሚኒኬት ክትገብር ከለኻ ከመይ ዓይነት ርእሰ ተኣማንነት ዘለካ? እዚ ኣዝዩ ኣዝዩ ኣገዳሲ እዩ ኣብ ኣንተርፕረነርሺፕ መገዲ ማለት እዩ። እንድሕር ትም ኢልካ ለወዝወዝ ትብል ኮይንካ፣ እንድሕር ትውስን ዘይትኽእል ሰብ ኮይንካ፣ እንድሕር ንፁር ሓሳባት ዘይብልካ እንድሕር ኮይኑ ኩሉ ግዜ ክትወድቕ ግድነታዊ እዩ ዝኸውን ማለት እዩ። ኦኬ፣ ድሕሪኡ choose the business you understand። So መብዛሕትኡ ሰብ ሕጂ እንታይ እዩ ዝገብር መሲልኩም? ኦ ወል ክፍትና ሬስቶራንት ኢሉ ይኸፍት ማለት እዩ። ከምኡ ኣይከውን እዩ፣ ጌጋ እዩ። ንስኻ ኣብ ምንታይ ኢኻ ክትነጥፍ ትደሊ? ንኣብነት ንዓይ እንድሕር ሓቲትኩምኒ ኣብ ፊዚካል ዝኾነ ቢዝነስ ክሰርሕ ብዙሕ ድሌት የብለይን፣ ወላ እውን ኣይፈልጦን እየ ማለት እዩ። ንኣብነት ሬስቶራንት ክፈት ኢልካ ሬስቶራንት ክኸፍት ኣይክእልን። I do have no idea ከመይ ጌርካ መግቢ ትሰርሕ። ስለዚ ኣብ ዘይርድኣኒ ቢዝነስ ሬስቶራንት ክኸፍት ንምንታይ እሞ ገንዘብ ስለ ዘለኒ ሬስቶራንት ክኸፍት ኣየድልየንን እዩ። ስለዚ እንታይ ኢኻ ክትገብር ትደሊ እንተልኩምኒ፣ I wanna do more things፣ ካብኡ ዝሓሸ ኣብ ኦንላይን ክስራሕ ዝኽእለሉ ፍሌክሲብል ዘለዎ። ኦንላይን ክብል ከለኹ ብኦንላይን ጥራይ ዘይኮነ ንብዙሓት ሰባት ክበፅሖ ዝኽእል ሚድያ ድዩ ካሊእ ነገራትን ማለት እዩ። ስለዚ I understand more፣ ንዓይ እንታይ ኣንደርስታንድ ገብረኒ ሞር ፋይናንሻል ኢንዳስትሪ፣ that's why ኣብ ፋይናንሻል ኢንዳስትሪ ዝሰርሕ ማለት እዩ። So በቲ ፋይናንሻል ኢንዳስትሪ ገይርካ ቢልድ ዝገበርክዎ ፍልጠት ድዩ ክእለት ዲኻ ኣብዚ ኣብ ዩቱብ መፂኻ የካፍለኩም ማለት። ስለዚ እቲ ቀንዲ ስርሐይ ግን ፋይናንሻል ኢንዳስትሪ፣ ኣብ ፋይናንሻል ኢንዳስትሪ ኢንቨስትመንት ካልኦት ነገራት እየ ዝሰርሕ ማለት እዩ። So ንስኻ ኸ ቢልድስ ትፈልጦ እንታይ እዩ ንዓኻሲ እቲ you know what ኣብዚ ክሰርሕሲ ኤክሳይትድ እዩ ዝገብረኒ፣ ኢንተረስት ኣለኒ፣ በቃ ዕሙቕ ዝበለ ከዓ ርድኢት ኣለኒ፣ ድሌት ኣለኒ፣ ኣብዚ ዓይነት ፀገም ክኸፍት ይኽእል። ገለ ሰባት ኣለዉ በቃ ክሰርሑ ከለዉ መግቢ ማእለያ ዘይብሉ ክእለት ዘለዎም፣ በቃ ደስ ዝብለካ ሃነን ዘብል መግቢ ዝሰርሑ። እዚኦም ሰባት እዚኦም ሬስቶራንት እንተኸፈቱ የመልክዓሎም እዩ። ኢድ እግሪ ዘይብልካ ግን ዘይርዳእካ ሬስቶራንት ክትከፍት ከለኻ ግን ኣዝዩ ሓደገኛ ክኾነካ ክእል ማለት እዩ። ስለዚ ዝርዳእካ ዓይነት ቢዝነስ ክትፈጥር ክትክእል ኣለካ ማለት እዩ። ከምኡ እውን ቫሊዴት ግበር ነቲ ናትካ ሓሳባት ቅድሚ ምኽፋትካ ካብ ትኣምኖም ሰባት። Hey listen፣ ብዛዕባ ከምዚ ክኸፍት ሓሲበ፣ እንታይ ርእይቶ ኣለካ? ሕጂ ዝበዝሕ ሰብ እንታይ ዝብል መሲልኩም? ዝበዝሕ ሰብ ሓሳብ ሒዙ ደልዩ ክመፅእ ከሎ ሬስቶራንት ክከፍት እንድሕር ደልዩ ኦልረዲ እንታይ ዝብለካ መሲልካ? በቃ ከምዚኣ ፅብቕቲ እያ እታ ሬስቶራንት፣ ንዓኻ ክሸጠልካ እዩ ዝመፅእ። ስለዚ ንሓሳባቱ ቻለንጅ ክትገብሮ እውን ትፅገም ኢኻ፣ ምክንያቱ ኦልረዲ ሰብ እዚ ሓሳቡ ኣእሚንዎ እዩ ዝመፅእ ዘሎ። ስለዚ ክንጥንቀቅ ክንክእል ኣለና። ካብ ሰባት ምኽሪ ክንሓትት ከለና ወላ ሕማቕ ክብሉና ክእሉ እዮም ክንቅበሎ ጥራይ ዘለና ማለት እዩ። Don't ever try to come with emotion፣ ምስ ስምዒትካ ጌርካ ውዛ ገዛ ከምዚ እንድያ ገለመለ ኣይትበለኒ። እንድሕር ምኽሪ ደሊኻ ካብ ሰባት ትኸይድ ኣለና ኮይና ኩሉ ግዜ እንታይ ንገብር ኣለና? Hey listen፣ ከምዚኣ ከምዚኣ ሓሲበ እንታይ ርእይቶ ኣለካ ኣብዚኣ? ሕማቕ ይኹን ፅቡቕ ይኹን ንገረኒ እስከ፣ ናይ ልብኻ ኦነስት ኮይንካ፣ I'm not gonna take it personal፣ ንገረኒ ክትብል ክንክእል ኣለና ማለት እዩ። እንተዘይኮይኑ ግን ፅብቕቲ እንድያ እሞ ከምዚ እንድያ እንታይ ርእይቶ ኣለካ እንድሕር ኢልካኒ፣ ወል ክሳብ ክንድኡ እንድሕር ፈቲኻያ መቸም ኣነ ኖ ክብለካ ኣይክእልን እየ፣ ምክንያቱ ኦልረዲ ኢሞሽናል ኢንቨስትድ ኮይንካ ኣለኻ ማለት እዩ። እንታይ ዝብል መፅሓፍ ቅዱስ? ዓሻሲ ነቲ ኣብ ልቡ ዘሎ ንክዛረብ እምበር ክሰምዕ ኣይኮነን ዝመፅእ። ስለዚ ክንጥንቀቅ ክንክእል ኣለና፣ ካብ ዓያሹ ክንኮን የብልና ማለት። ስለዚ ራብዓይ ሰሪዕና ዘለና እንታይ? ዝርዳእካ ቢዝነስ ክፈት፣ ዘይርዳእካ ቢዝነስ ኣይትኽፈት። ንክርዳእካ ግዜ ኢንቨስት ግበር ማለት እዩ። ኦኬ፣ ድሕሪ ዘይኮይኑ ግን ክሃስየካ ክእል ማለት እዩ። ሓምሻይ create a personal development game plan ማለት እዩ። እዚ ኸ እንታይ እዩ? ንውልቅኻ ንክትዓብየሉ ትኽእል ጌም ፕላን ይሃልወካ። ንቢዝነስካ ጥራይ ዘይኮነ ወይ ድማ ንሚድያ ናትካ ወይ ድማ ንሬስቶራንት ናትካ ወይ ድማ ንትካልካ ዘይኮነ፣ ገለ ሰባት ሪኢኹም ኣለኹም ሓንቲ ዱካን ምስ ከፈቱ 10 20 ዓመት ኣብኣ ስታክ ዝገብሩ ሰባት ኣለዉ። ክዓብዩ ይደልዩ ግን ብኸመይ ይወፁ ግን they have no idea። ሕጂ እንታይ ፀገም ኣለዎም እዚኦም? ጎል ከመይ ገይሮም ይገብሩ፣ ከመይ ገይሮም ትሬኒንግ ይገብሩ ኣይመሃሩን እዮም። ምክንያቱ ሓንቲ ዱካን ስለ ዝኸፈቱ ኣብኣ ኮምፎርት ኮይኖም ኣብኣ ጥራይ ደው ዝብሉ ሰባት ኣለዉ ማለት እዩ። ሽዑ ኣብቲ ዱካን ይሓሙ፣ ጥዕና ይስእኑ፣ ብኣ ገይሮም እቲኣ ዱካን ከማን ብግቡእ ካይመሓደርዋ ካብ ይፍለዩ ማለት እዩ። ካብ ከምዚ ክንድሕን እንድሕር ኮይና ናይ ውልቅና ዕቤት ከዓ ናይቲ ትካልና ዕቤት ጥራይ ዘይኮነስ ናይ ውልቅና ዕቤት ግዜ ክህልወና ወይ ድማ ውጥን ክህልወና ክኽእል ኣለዎ ማለት እዩ። እነንብበሉ ድዩ? ከመይ ጌርና ብዛዕባ ሴሊንግ ንመሃረሉ ድዩ? ከመይ ጌርና ክላይንት ሞር ክነምፅእ ንኽእል? ንሕና ንኣብነት 100 ዓማዊል ፀኒሕና ከመይ ገይረ 200 ዓማዊል የምፅእ? ሰሚናራት ክንሳተፍ ንክእል ኣለና። ከመይ ገይረ 300 ገንዘብ ክገብር? ከመይ ገይረ ሰባት ይረክብ? ከመይ ገይረ ዝዓበየ ሊድ ክረክብ ይኽእል ኢልና ክንሓስብ ክንክእል ኣለና ማለት። ስለዚ ናይ መዓልታዊ፣ ናይ ሰሙናዊ፣ ናይ ወርሓዊ ኢቫሉዌት ንገብረሉ ነቲ ናትና ዕቤት ክእለትና ከነውፅእ ኣለና ወይ ድማ ፕላን፣ ናይ ውልቃዊ ፕላን ከነውፅእ ኣለና ማለት እዩ። ቁፅሪ 6 ኣንተርፕሪነርሺፕ ንክንከውን ወይ ድማ ዕዉታት ኣንተርፕሪነርሺፕ ክንከውን እንድሕር ኮይና፣ እመኑኒ ብሓቂ እየ ዝብለኩም ዘለኹ፣ እዚኣ very very important እያ ማለት እዩ። Surround yourself with right people። ምስ ቁኑዓት ሰባት ገዛእ ርእስና ክንሰርዓ ክንክእል ኣለና። ምስ መዓልታዊ ዝሓምዩ፣ ምስ መዓልታዊ ተባሃለ፣ ምስ መዓልታዊ ኣብ ዘየድልዮም ቦታ ዝህልው፣ by the way ሕማቕ ሰብ የለን፣ እንታይ ደኣ ሕማቕ ፕላን እዩ ዘሎ ማለት እዩ። So እቲ ፕላን ናቶም ምናልባት ንዓይሲ ኣብ ሰዓት እዚ ቀዳምነተይ ፖለቲካ ክኸውን ኣይክእል፣ ምናልባት ክኸውን ይኽእል። ምናልባት ነቲ ሓደ ቀዳምነቱ ብዛዕባ ሓዳር ክኸውን ይኽእል እዩ። ምናልባት ነቲ ሓደ ቀዳምነቱ ብዛዕባ ቢዝነስ ክኸውን ይኽእል እዩ። ስለዚ ቀዳምነትካ ክሰርዑልካ ዝኽእሉ ሰባት፣ ንዓኻ ክርድኡኻ ዝኽእሉ፣ ቻለንጅ ክገብሩኻ ዝኽእሉ፣ ንክትዓቢ ክደፍኡኻ ዝኽእሉ ሰባት ኣብ ከባቢኻ እንድሕር ኣለዉ ኮይኖም ዝበለፀ ማለት። እንታይ ዝበሃል ዘረባ ኣሎ ምሽ ትፈልጥዋ ኩላኹም? ኣብ መንጎ ሓሙሽተ ዘወርቲ ታክሲ ማኪና ትዝውሩ እንተለኻ ኮንካ ሓደ ግዜ ሻድሻዮም ክትከውን ኢኻ ማለት እዩ። ኣብ መንጎ ሓሙሽተ ርእሰ ተኣማንነት ዘለዎም ሰባት እንድሕር ኣለኻ ኮንካ ንስኻ ሻድሻዮም ርእሰ ተኣማንነት ዘለካ ሰብ ክትከውን ትኽእል ኢኻ። ኣብ መንጎ ሓሙሽተ ለባማትን ዓበይትን ሰባት እንድሕር ኣለኻ ኮንካ ንስኻ ሻድሻዮም ክትከውን ዘለካ ተኽእሎ ዓብዪ ማለት። ስለዚ ገዛእ ርእስና ወይ ድማ ከባቢና ኩሉ ግዜ ክንመርፅ ኣለና ማለት፣ መሪፅና ክንከይድ ኣለና ማለት። ስለዚ find a mentor። ከሰልጥነካ ዝኽእል ነገራት ማለት እዩ። ከምኡ እውን ናይ ኮሚኒቲስ ወይ ድማ ማስተር ማይንድስ ዝኾኑ ግሩባት ክንኣቱ ክንክእል ኣለና ማለት እዩ። ዝዓበየ ሪሙቭ ቶክሲክ ኢንፍሉወንስ፣ መርዛማት ዝኾኑ ሰባት ካብ ከባቢና ከነርሕቕ ኣለና ማለት እዩ። ናምበር 7፣ ቁፅሪ 7፣ ገለ ነገር ክትሸይጥ ፈትን። ምክንያቱ at the end of the day ቢዝነስ ማለት ገለ ነገር ክትሸይጥ ኣለካ ማለት እዩ። ሶ ክትሸይጥ ክብል ከለና ክልተ ነገር ኢኻ ትሸይጥ፣ ወይ ሰርቪስ ትሸይጥ፣ ሰርቪስ ማለት ምኽሪ፣ ሓሳባት፣ ኣይድያ ትሸይጥ፣ ወይ ድማ እንታይ ትሸይጥ፣ ኣገልግሎት ትህብ ወይ ድማ ንብረት ትሸይጥ ማለት እዩ። ስለዚ ሴል ሳምቲንግ፣ ከመይ ጌርካ ትሸይጥ ተምሃር፣ ከመይ ጌርካ ኦብጀክሽን ሃንድል ትገብር፣ ብዛዕባ ሴሊንግ ዘለካ ርድኢት ክዓቢ ክኽእል ኣለዎ ማለት እዩ። ዝበዝሑ ሰባት ዝሪኦም ፀገሞም እንታይ እንተልኩም ንዓይ ወይ ድማ ኣብ ቻለንጅ ኣብዚ ናይ ቢዝነስ ጅምር ኣቢሎም ክገድፍዎ ኣብ ናይ ናምና ፋይናንሻል ኢንዳስትሪ ቀሊል ኣይኮነን። ብዙሓት ሰባት ዝጅምሩ ይገድፍዎ እዮም ማለት እዩ። እንታይ ኮይኖም እንተልኩም they don't know how to sell. So you have to learn how to sell. ከመይ ጌርካ ትሸይጥ ክትምሃር ክትክእል ኣለካ ማለት እዩ። ከመይ ጌርካ ትሸይጥ ማለት ከመይ ጌርካ ስምዒታት ሰባት፣ ስምዒታትካ ተረዲእካ ስምዒታት ናይ ካልኦት ሰባት ክትርዳእ ትኽእል። ከመይ ጌርካ ገዛእ ርእስኻ ኣሚንካ ንካልኦት ሰባት ክትእምን ትኽእል። ከመይ ጌርካ ናይ ምዝራብ ክእለትካ ተጠቂምካ እቲ ራይት ፕሮዳክት ንራይት ፒፕል ትህቦ ማለት እዩ። እቲ ዘለካ ፕሮዳክት ንኩሉ ሰብ ክኸውን ማለት ኣይክእልን እዩ። እንታይ ደኣ the right people, they are waiting for you for the right people ማለት እዩ። ሶ እቲ ቅኑዓት ሰባት ነቲ ቅኑዕ ፕሮዳክት ይፅበዩ ስለ ዘለዉ ንስኻ ከመይ ጌርካ ነዚኦም ክትረክብ ትኽእል ከዓ ናትካ ክእለትን ዓቕምን የድሊ ማለት። ስለዚ ከመይ ጌርካ ምሻጥ ትምሃር ኣለካ ማለት እዩ። መወዳእታ ኣንተርፕሪነርሺፕ ክትከውን እንድሕር ኮይንካ ወይ ድማ ንፉዕ ኣንተርፕሪነርሺፕ ክትከውን ብሓቂ ይሕግዘካ እዩ። ናይ ብዙሓት ሰባት ኣነ ሓደ ካብቲ ኣብ ሂወተይ ዝሓገዘኒ እንተሎ ኮይኑ ብሓቂ ብጣዕሚ በዚ ኣጋጣሚ ንኩላኹም ተኸታተልቲ ናይ ኤሪ ኢንቨስቲንግ ብውልቂ ይኹን ብኮመንት ይኹን ብቴክስት ይኹን ብመሰንጀር ብዋትሳፕ ማልያ ዝብሉ መልእኽቲ ዝመፀኒ ብዘይቀል ዓለም ማለት እዩ። ናይ ኩላኹም ሓሳባት ከዓ ብጣዕሚ እየ ዘኽብሮ ማለት እዩ። ባይ ዘ ወይ ሓደ ካብቲ ዝዓበየ ዝሓገዘኒ እውን እዚ ከይኮነ ይተርፍኒ ማለት እዩ። ናይ ብዙሓት ሰባት ርእይቶ ይሰሚዐ ማለት እዩ። ሶ ኮፍ ኢለ ከስተማቕሮ ከለኹ ማልያ ዘይብሉ ረብሓ እየ ዝረብሕ እሞ thank you very much። ሶ ዶኩመንት ግበሮ እቲ ናትካ ጆርኒ ወይ ዝመፅኻዮ ጉዕዞ ኩሉ ግዜ ዶኩመንት ግበሮ። እንተሪኢኹም ቅድሚ 4 ዓመት ቀዳመይቲ ቪድዮ ዝሰራሕኩላ ግዜ ኣሎ ማለት እዩ። ቅድሚ ዓመት፣ ቅድሚ 2 ዓመት ኩሉ ግዜ ዶኩመንት እናገበርካ ትመፅእ ኣለካ። እንታይ ትገብር ነርካ? ኣብ ክንደይ ዓመት እንታይ ጌርካ? ኣብ ክንደይ ዓመት እንታይ ክንደይ ጌርካ? ሶ ምናልባት ብዙሕ ቪድዮ ንስኹም ትሪእዎ ትህልዉ ይኽእሉ እዩ ማለት እዩ። ፕራይቬት ቪድዮ እውን ሪኮርድ ክትገብሮ ትኽእል ኢኻ ማለት እዩ። ሶ ስለዚ ዶኩመንት ግበሮ። ኣብ ሶሻል ሚድያ ንካልኦት ሰባት መምሃሪ ድዩ ኣብ ካልእ ድዩ? ምክንያቱ ፕሮግረስ ክትገብር ትኽእል ኣለካ። ዓሚ 5,000 ሳብስክራይበር ነይሮምና፣ ለንዘበን 10,000፣ ድሕሪ ዓመታ 20,000፣ 50,000፣ 100,000፣ 200,000፣ 400,000፣ ሚልዮን ሳብስክራይበር ኣለውና ኢልካ ቻሌንጅ ክትገብራ ክትክእል ኣለካ ነብስኻ ወይ ድማ ነቲ ናትካ ጉዕዞ ከይዲ እንታይ ክትገብሮ ኣለካ። ኩሉ ግዜ ክትዕቅኖን ክትልክዖን እንድሕር ኮይንካ ሪከርድ ክትገብሮ ክትክእል ኣለካ። ዝፀሓፍ እንድሕር ኮይኑ ፀሓፉ፣ ቪድዮ ዝስራሕ እንድሕር ኮይኑ ቪድዮ ስራሕዮ። ንካልኦት ሰባት ከዓ ኢንፍሉወንስ ክትገብር ከዓ ፃዕሪ ማለት። At the end of the day ዓለም እንታይ እያ? ትምሃር፣ ትነብሮ፣ ትህቦ። ሰለስተ ነገር እያ። Learn it, live it, give it። ሰለስተ እያ ማለት። ስለዚ ነቲ ዘለካ ነገራት ክትህቦ ንካልኦት ሰባት ኣለካ ማለት እዩ። ሶ ካሊእ ምስ ኣንተርፕሪነርሺፕ ናይ መወዳእታ ክገልፆ ዝደሊ እንታይ ኮምፎርት ዞን ኣይሰማማዓን እዩ ማለት እዩ። ከም ሰብ ክትዓቢ እንድሕር ኮይንካ ካብቲ ምቹእ ዞባ ክትወፅእ ክትክእል ኣለካ። ንጎ ምትሳእ ድዩ፣ ምሸት ምትሳእ ድዩ፣ ምንባብ ድዩ፣ ትሬኒንግ ምኻድ ድዩ፣ በቃ ዘፍርሓካ ሰብ ቴሌፎን ምድዋል ድዩ፣ ኮታ ዝኾነ ነገር ክውሰድ ዘለዎ ክትወስድ ኣለካ ማለት እዩ። እንታይ ዝበሃል ዘረባ ኣሎ? Burn all your ships። ሶ እንድሕር ትካል ከፊትካ ኣለካ ናይ መፅረይ ወይ ድማ ናይ ከመይ ጌርካ ናይ ሜክኣፕ ትካል ከፊትካ ኣለካ ኮይንኪ don't ever give ካሊእ ዕድል ንነብስኻ። ኦ እንድሕር ዘይሰሊጣ ክትሰልጥ እያ ኢልካ ጥራይ ጀምር። እንድሕር ዘይሰሊጣ ዝበሃል ነገር የልቦን ማለት እዩ። እንድሕር ዘይሰሊጣ እንተልካ ኦልሬዲ ኢድካ ሂብካ ኣለካ ማለት እዩ። ስለዚ you give all your energy፣ ኩሉ ኢነርጂ ናትካ፣ ኩሉ ሓይልኻ፣ ኩሉ ፃዕትካ፣ ኩሉ ዘለካ ሓሳባት ትህቦ እሞ 2 ዓመት 3 ዓመት ትሪኦ። እንድሕር ተዓዊትካ ፅቡቅ፣ ኣይተዓወትካን ከዓ ተማሂርካ ኣለካ፣ ሓድሽ ነገር ከዓ ካሊእ ትፈጥር ማለት እዩ። ስለዚ ተስፋ ገብር እዚኣ ቪድዮ ጠቂማትኩም ክትከውን። እንድሕር ጠቂማትኩም ፕሊዝ ሸር፣ ሳብስክራይብ ግብሩ ናብ ካልኦት ሰባት ክበፅሕ። እዚ ከምዚ ዓይነት ፕሮግራማት ኩሉ ግዜ መታን ክበፅሓኩም ብቐጥታ ከዓ ነቲ ኣብ ቤል ኖቲፊኬሽን እንድሕር ኦን ጌርኩማ ኩሉ ግዜ ቪድዮ ኣብ ንሰርሐሉ ግዜ ብቐጥታ ክበፅሓኩም ማለት እዩ። ምሳኹም ዝፀናሕኩ ደጊመ ማእከለ ኣብርሃም እየ። ኤኒቲንግ ሕቶ ምስ ዘለኩም ንፋይናንስ ዝምልከት፣ ንኢንቨስትመንት ዝምልከት፣ ንኢንሹራንስ ዝምልከት፣ ኤኒቲንግ ኮታ ንፋይናንስ ዝምልከት ንገንዘብ ክትሓቱኒ ትኽእሉ ኢኹም። ፕሊዝ ንስኹም ኣየንቲ ካብ እዚአን ሸውዓተ ሸሞንተ ሓሳባት ዝሃብኩወን ኣየነቲ ሞር ፈቲኹማ ወይ ድማ ኣየነቲ ጠቒማትኩም ኣብ ኮመንት ክትፅሕፉለይ ድማ ክፅበየኩም እየ ማለት እዩ። ሶ ምሳኹም ዝፀናሕኩ ደጊመ ማእከለ እየ። ሰላም መዓልቲ፣ ኣብ ካልእ ቪድዮ ረኽበና። ባይ።